ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ዓርቢ 30 ነሓሰ ሰዓት 9 ዝተዳለዉ ዜና መሰናዶ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ውፅኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023/2024 ብወግዒ ተገሊጹ። ኣብ ንኡስ ዞባ ሞልቂ ብዘሎ ህጡር ክራማት ዝራእቲ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ኣይተረፍ ንኡስ ዞባ ጎልጅ ዝተሃንጸ ዲጋ ሽግር ዝስተ ማይ ሰብን ጥሪትን ኣቃሊላ። ናይጄርያን ኒጀርን ኣብ መዳይ ጸጥታ ዘለወን ስትራቴጂካዊ ምትሕብባር ንምድንፋዕ ዘኽእል ስምምዓት ከቲመን። ኣብ ሰሜናዊ ሶርያ ንዝርከብ ወታደራዊ መደበር ኣሜሪካ ዕላማ ዝገበረ መጥቃዕቲ ሮኬት ተኻይዱ። ሰርቢያ ነፈርቲ ኲናት ንምዕዳግ ዘኽእል ስምምዕ ምስ ፈረንሳ ከቲማ። ዝርዝር ዜና። ውፅኢት ሃገራዊ መርመራ ሻምናይ ክፍሊ ማለት ጀነራል ናይ ዓመተ ትምህርቲ 2023/2024 ብወግዒ ተገሊጹ ኣሎ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023/2024 ካብ ዝተሳተፉ 65,591 ተምሃሮ እቶም 50 ሚእታዊት ከም ዝሓለፉ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ሃብተ ኣስፋሃ ንኤረና ሓቢሩ። ካብቶም ዝሓለፉ እተን 46.2 ሚእታዊት ደቂ ኣንስትዮ ምዃነን 55.8 ሚእታዊት ደቂ ኣንስትዮ ዝርከብኦም 760 ተምሃሮ ድማ 90ን ልዕሊኡን ነጥቢ ከም ዘምጽኡ ኣብሪሁ። ሎሚ ዓመት ሃገራዊ መርመራ ዘፈትና 454 ኣብያተ ትምህርቲ ነይረናና። ኣብዘን 454 ኣብያተ ትምህርቲ 65,591 ተምሃሮ ኣብ 478 ማእከላት መርመራ ተፈቲኖም። ሕጂ ካብዞም ዝተፈተኑ እተን 30,639 ደቂ ኣንስትዮ እየን ነይረን። ብሚእታዊት ክንሪኦ ከለና 46.7። ዝሓለፉ ካብዞም ተፈተኑ ከዓ 32,654 ነይሮም። ብሚእታዊት ክንሪኦ ከለና ዳርጋ 50 ሚእታዊት ሓሊፎም ማለት እዩ። ሕጂ ካብዞም ዝሓለፉ፣ ካብዞም 32,654 እተን 15,085 ደቂ ኣንስትዮ እየን። ብሚእታዊት 46.2 እየን ነይረን ማለት እዩ። ገምጋም ውፅኢቶም 90ን ልዕሊኡን ዝኾኑ 760 ተምሃሮ ነይሮምና። ሕጂ ካብዘን 760 ተምሃሮ እተን ዝበዝሓ ደቂ ኣንስትዮ እየን ነይረን፣ 424። ብሚእታዊት ክንሪኦ ከለና 55.8 ሚእታዊት ነይረን ማለት እዩ። ብተወሳኺ ኣብቲ ሃገራዊ መርመራ ካብ ዝተሳተፉ 22 ጽሙማን እቶም 19 ማለት 86.4 ሚእታዊት፣ ኣብ ኣገልግሎት ማእሰርትን ተሃድሶን ሰምበል ካብ ዝተፈተኑ 23 ተሃደስቲ ድማ 56.5 ሚእታዊት ከም ዝሓለፉ እውን ሓቢሩ። ሎሚ ዓመት ንመጀመርያ ግዜ 22 ጽሙማት ሃገራዊ መርመራ ወሲዶም። ሕጂ ካብዚኦም እቶም 14 ኣብ ማእከል፣ እተን ሸሞንተ ኸ ኣብ ዓንሰባ እዮም ነይሮም። ሕጂ ዳርጋ 19 ሓሊፎም፣ ብሚእታዊት ከ 86.4 ሓሊፎም ማለት እዩ። ናብ ሰምበል ተሃድሶ እሙናው ዝተፈተኑ 23 ተምሃሮ ነይሮምና። ካብቶም ተፈተኑ ኸ 56.5 ናብ ዝቕጽል ሓሊፎም። ብደረጃ ዞባታት ድማ ዞባ ዓንሰባ 33.7 ሚእታዊት፣ ዞባ ደቡብ 50.6 ሚእታዊት፣ ዞባ ጋሽ ባርካ 40.8 ሚእታዊት፣ ዞባ ማእከል 66.3 ሚእታዊት፣ ዞባ ሰሜናዊ ቀይሕ ባሕሪ 38.7 ሚእታዊት፣ ዞባ ደቡባዊ ቀይሕ ባሕሪ ድማ 47.2 ሚእታዊት ከም ዘሕለፋ ኣብሪሁ። ብዘይካዚ መጠን ምሕላፍ ኣብ ኣባላት ሓይልታት ምክልኻል 53.5 ሚእታዊት፣ ኣብ ኣህጉራዊ ኣብያተ ትምህርቲ ማሕበረ ኮማት ሪያድን ጅዳን 83.9 ሚእታዊት፣ ኣብ ቤት ትምህርቲ ማሕበረ ኮም ኤርትራውያን ኣብ ከሰላ ከኣ 100 ሚእታዊት ከም ዝኾነ ኣፍሊጡ። ሕጂ መጠን ምሕላፍካ ብዞባታት፣ መንፅር ዞባታት ክንሪኦ ከለና ዓንሰባ 33.7፣ ደቡብ 50.6፣ ጋሽ ባርካ 40.8፣ ማእከል 66.3፣ ሰሜናዊ ቀይሕ ባሕሪ 38.7፣ ደቡባዊ ቀይሕ ባሕሪ 47.2፣ ሓይልታት ምክልኻል ኤርትራ 53.5፣ ስዑድያ 83.9፣ ከሰላ ኸኣ ኩሎም ሓሊፎም 100 ሚእታዊት ሓሊፎም ማለት እዩ። ሃገራዊ ፈተና ሻሙናይ ክፍሊ ኣብ ውሽጢ ሃገር ከምኡ እውን ኣብ ጅዳን ሪያድን ስዑድ ዓረብን ኣብ ከሰላን ሱዳንን ከም ተዋህበ ዝዝከር እዩ። ኣብ ንዞባ መልቂ ኩነታት ክራማትን ዘራእትን ኣብ ጽቡቕ ደረጃ ከም ዘሎ ክኢላታትን ሓረስቶትን ሓቢሮም። ወኪል ኤሪና ኣብርሃም ማጆር ንዝለኣኾ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ዞባ ጋሽ ባርካ ብዝወቅዕ ዘሎ ጽቡቕ ዓቐንን ዝርግሕን ዘለዎ ዝናብ ኣብ ንኡስ ዞባ ሞልቂ ኩነታት ዘራእቲ ጽቡቕ ከም ዘሎ ተገሊጹ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ መልኣከ ወልደ ሚካኤል ንንጥፈታት ክረምታዊ ሕርሻን ዘራእቲ በጺሕዎ ዘሎ ደረጃን ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ዝናብ ካብ መወዳእታ ሰሙን ናይ ወርሒ ሰነ ጀሚሩ ጽቡቕ ይቕጽል ብምህላዉ፣ ሓረስቶት ድማ ጉርሆም ኣብ እዋኑ ሳላ ዝሓረሱ ዘራእቲ ደረጃ ምጉሳይ ከም ዝሓለፈ ኣረዲኦም። ሎሚ ዓመት ብጠቕላላ 13,100 ሄክታር ክሕረስ ተወጢኑ እኳ እንተነበረ፣ ኣስታት 14,300 ሄክታር ከም ተሓርሰን ከም ተዘረን ዝጠቐሰ ኣቶ መልኣከ፣ ዝበዝሕ ዘራእቲ ተጎስዩ ኣብ ጽቡቕ ደረጃ ዕብየት ስለ ዝርከብ፣ ዝናብ ከም ዘለዎ እንተቐጺሉ፣ ልዑል ምህርቲ ክርከብ ትጽቢት ከም ዝግበር ኣሚቶም። ካብቲ መደብ ሒዝናዮ ዝነበርና፣ 13,100 ዝኸውን መደብ ሒዝና ነርና። ካብኡ 14,300 ዝኸውን ተዘሪኡ፣ ልዕሊ መደብ ተዘሪኡ ኣሎ ማለት እዩ። ምስቲ ናይ ዝናብ ኩነታት ሓጊዝና፣ ሎሚ ዓመት ኩሉ ዓይነት ዘራእቲ ኣብ ጽቡቕ ደረጃ ይርከብ። ዘራእቲ ምሸላ፣ ዕፉንን ዳጉሻን ከም ዘጠቓልል ድማ ብተወሳኺ ገሊጹ። ኣብዚ ንኡስ ዞባና ብቀዳማይ ደረጃ ዝስራዕ ኣእካል እዩ። ኣእካል ካብ ኣእካል ምሸላ፣ ዳጉሻ እንዳበለ፣ ብውሑድ ዕፉን ብልቱግ እውን ኣሎ። ድሕሪኡ ዝስራዕ እቲ ጥረታትን ቅብኣን ብንኡስ ዓቕሚ ኣብ ጽቡቕ ኩነታት ይርከብ ማለት እዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጎልጅ ብወፍሪ ተምሃሮን ልምዓትን ህዝባዊ ወፍረታትን ጻዕዳ ቅንጠብ፣ መቒዕ፣ ጭጎኖን ሽቦታትን ዝርከቦ ልዕሊ 11,400 ፈልስታት መበቆላዊ ኣግራብ ከም ዝተተኽለን 80 ሚእታዊት ከም ዝጸደቐን ተሓቢሮም። ብዘይካዚ ልዕሊ 290 ሜትሮ ኩቦ ከትርታት ክስራሕ እንከሎ፣ ናይ ሓመድ ጽርግያታት ከም ዝተጸገነ ተጸዋዒ ምዕቃብ ሓመድን ማይን ኣቶ ሰሎሞን ገብረመስቀልን ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ጃሃን መምህር ኣቦደም ገብረየሱስን ሓቢሮም። ኣብ ንኡስ ዞባ ጎልጅ ምምሕዳር ከባቢ ኣይተረፍ ብተሳትፎ ህዝብን ኣባላት ሓይልታት ምክልኻልን ዝተሃንጸት ሓዳስ ዲጋ እኹል ማይ ብምውህላላ ሽግር ስተ ማይ ሰብን ጥሪትን ኣብ ምቅላል ልዑል ኣስተዋጽኦ ትገብር ኣላ። እዛ 117,000 ሜትሮ ኩቡ ማይ እትሕዝ ዲጋ ኣብቲ ሽግር ስተ ማይ ዝጸንሖን ብርክት ዝበለ ቁጽሪ ጥሪት ዝርከባሉን ከባቢ ዝተደኮነት ምዃና ዓቢ ኣገዳስነት ከም ዘለዋ ዝጠቐሱ ነበርቲ፣ ማይ ንምርካብ ዘሕልፍዎ ዝነበሩ ሃልኪ ግዜን ጉልበትን ፍታሕ ከም ዝረኽብ ኣረዲኦም። ምስ ዘሎ ህጡር ክራማት ኣብ ሓጺር እዋን ስለ ዝመልአት ጥሪቶም ካብ ምስጋም ከም ዝደሓና፣ ንሳቶም እውን ኣብ ቀረባ ርሕቀት ጽሩይ ስተ ማይ ክረኽቡ ከም ዝበቕዑ ዝጠቐሱ እቶም ተዋሃብቲ ርእይቶ፣ ኣብ ምጥርናፍ ፋሕ ኢለን ዝነበራ ዓድታት እውን ኣበርክቶ ክትገብር ከም ዘላ ኣብሪሆም። ኣብ ንኡስ ዞባታት ኣስማጥን ሓልሓልን ኣብ ልዕሊ ቆልዑን ደቂ ኣንስትዮን ከቢድ ሳዕቤናት ዘለዎም ጎዳእቲ ልምድታት ንምውጋድ ዝዓለመ ጎስጓሳት ተኻይዱ። ወኪል ኤሪና ተስፋ ገርጊስ ተስፋማርያም ዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ጎዳእቲ ልምድታትን ሳዕቤናቶምን ብመንጽር ሲቪላውን ገበናውን ሕግታት ኤርትራ ዝምልከት ጎስጓሳት ብ23ን 24ን ነሓሰ ኣብ ንኡስ ዞባታት ኣስማጥን ሓልሓልን ተኻይዱ። ኣብቲ ኣመሓደርቲ ከባቢ፣ ኣባላት ኮሚቴ ምውጋድ ጎዳእቲ ልምድታት፣ ሓለፍቲ ሃማደአ፣ ከምኡ እውን ወከልቲ ትምህርቲ፣ ጥዕናን ዕዮን ዝተረኽብሉ ኣጋጣሚ፣ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ተኸስተ ዘርኣይ፣ መሰላት ቆልዑ ክኽበርን ክወሓስን እቲ መሰረታዊ ኣፍልጦን መረዳእታን ምስራጽ ከም ዝኾነ ብምግላጽ፣ መርዓ ትሕቲ ዕድመ፣ ምኽንሻብ ጓል ኣንስተይትን ካልኦት ጎዳእቲ ልምድታትን ንምውጋድ ዝወጹ መደባት ትግባረኦም ግቡእ ምክትታል ክግበረሎም መሰረታዊ ከም ዝኾነ ገሊጹ። ኣኽባር ሕጊ ዞባ ዓንሰባ ኣቶ ሩፋኤል መሓረና ብወገኑ፣ ኣብ ሕጊ ብመንጽር ኣህጉራውያን ሕጋጋት፣ ዞባውያን ውዕላትን ስምምዓትን፣ ምኽንሻብ ጓል ኣንስተይቲ ዝኽልክሉ ሕጋጋት ገበናዊ ሕጊ ኣዋጅ ቁጽሪ 158/2007፣ መርዓ ትሕቲ ዕድመ ብመንጽር ሲቪላውን ገበናውን ሕግታት ኤርትራ፣ ከምኡ እውን ተዛመድቲ ዛዕባታት ኣተኲሩ ኣስተምህሮ ሂቡ። ንመሰላት ቆልዑ ብመንጽር ሕጊ ዕዮ ኣመልኪቱ ሓበሬታ ዝሃበ ኣብቲ ጨንፈር ሓላፊ ኣሃዱ ዕዮ ኣቶ ጸሃየ ሓጎስ ብወገኑ፣ ኣካላውን ኣእምራውን ዕቤት ቆልዑ ንኽወሓስ፣ ትሕቲ 14 ዓመት ዝዕድሚኦም ቆልዑ ኣብ ስራሕ ምውፋር ብሕጊ ክልኩል ስለ ዝኾነ፣ ኣባላት ኮሚቴ ኣካል ዘካይድዎ ጎስጓሳት ክገብርዎ ተላብዩ። ተሳተፍቲ ድማ ትሑት ኣፍልጦ ኣብ ሕጊ፣ ከምኡ እውን ገበን ምስ ተፈጸመ ኣብ እዋኑ ንዝምልከቶ ዘይምሕባርን ዘይዕቱብ ኣተሓሕዛ ጉዳያትን ካብ ዝውቱራት ድኻማት ምዃኖም ብምግላጽ፣ ኣፍልጦ ሕጊ ንምዕባይ ብዕቱብ ክስራሕ፣ ገበናት ከይተፈጸሙን ምስ ተፈጸሙን ዕቱብ ምክትታል ክግበር፣ ምስ መሻርኽቲ ኣካላት ብውህደትን ምርድዳእን ምስራሕ ክድፋኣሉ፣ ከምኡ እውን ምስ ኣኽበርቲ ሕጊ ዘድሊ ምትሕብባር ክግበር ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጼን ግርማይ ኣብ ዝሃቦ መዛዘሚ ቃል፣ ሓሓሊፉ ኣብ ህጻናትን ቆልዑን ዝወርድ በደል ንምክልኻል፣ ኩሉ ኣካል ሕብረተሰብ ብንቕሓት ክዋሳእ ኣተሓሳሲቡ። ሃማደኤ ብሞያ ቅዲ ክዳን፣ ባህርያዊ መመላኽዕን ማሳጅን ካብ 4 ክሳብ 6 ኣዋርሕ ዘሰልጠነን 61 ኣለይቲ ስድራን ኣባላት ሓይልታት ምክልኻልን ደቂ ኣንስትዮ ሎሚ 30 ነሓሰ ኣመሪቑ። ሰልጠንቲ ካብ ዞባ ማእከል ኮይነን ን6 ኣዋርሕ ብቅዲ ክዳን ዝሰልጠና 31 ኣለይቲ ስድራ ክኾና እንከለዋ፣ ብባህርያዊ መመላኽዕን ማሳጅን 4 ኣዋርሕ ዝሰልጠና 30 ድማ ኣባላት ክፍለ ሰራዊት 84 እየን። እቲ ስልጠና ኣካል ናይቲ ብምውሃድ ሃማደኤ፣ ሃማመተኤን ሃኮሰኤን ንመንእሰያት ደቂ ተባዕትዮን ደቂ ኣንስትዮን ሞያ ንምዕጣቕ ዝሰላሰል መደባት ምዃኑ ኣብ ማእከላይ ቤት ጽሕፈት ሃማደኤ ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ሰናይት መሓሪ ገሊጻ። ሃማደኤ ብዝሓለፈ ዓመት 800 ደቂ ኣንስትዮ ከሰልጥን ብዝወጠኖ መደብ መሰረት፣ 120 ብቴክኖሎጂ ኮምፒውተር፣ 60 ብሰክረታርያል ሳይንስ፣ 30 ብባህርያዊ ምምልኻዕን ማሳጅን፣ 31 ብቅዲ ክዳን፣ 530 ብምድላው መኣዛዊ መግቢ ህጻናት፣ ብድምር 771 ከም ዘሰልጠነ ብተወሳኺ ሓቢራ። እቲ ስልጠና ምንጪ ቁጠባዊ ኣታዊታተን ንምውሓስ ከም ዝሕግዘን ዝጠቐሳ ሰልጠንቲ፣ ተመሳሳሊ ስልጠናታት ክቕጽል ተላብየን። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ብሓባር ምስራሕ ንናይ ሓባር ረብሓ ስለ ዘገልግል ብውህደት ምስራሕ ክድፍኣሉ፣ ሰልጠንቲ ድማ ብውልቃዊ ተበግሶ ነብሰን ከማዕብላ ብምዝኽኻር፣ ምትሕብባር ሃማደኤ ከም ዘይፍለየን ኣረጋጊጻ። ሕብረተሰብ ኣብ ከባቢኡ ክሽምገል፣ ክመሓደር፣ ንዝፍጠሩ ክርክራት ብዕርቂ ከደቅስ፣ ከምኡውን ሰላምን ጸጥታን ከባቢኡ ከውሓስ ዓቢ ቆላሕታ ተዋሂቡ ይስራሕ ከም ዘሎ ተራ ኮማዊ ፖሊስ ንምዕዛዝ ብ27 ነሓሰ ኣብ ድባርዋ ኣብ ዝተቓንዐ ርክብ ተገሊጹ። ኣብቲ መራሕቲ ሃይማኖት፣ ዓበይቲ ዓድን ኣባላት ኮማዊ ፖሊስን ዝተሳትፍዎ ርክብ፣ ኣብ ንጥፈታት ኮማዊ ፖሊስ ዝነበረ ድኻማት ተኣሪሙ፣ ዝበለጸ ውጽኢት ንምርግጋጽ ዝዓለመ ዘተ ተኻይዱ። ኣዛዚ መደበር ፖሊስ ንኡስ ዞባ ድባርዋ ኣቶ ብእምነት ክብሮም፣ ኣብ ወርሒ ነሓሰ 2023 ዝቖሙ ኣባላት ኮማዊ ፖሊስ ዘሰላሰልዎ ንጥፈታት፣ ከምኡውን ዝተመዝገበ ገበናትን በደላትን ዝምልከት ዝርዝራዊ ጸብጻብ ኣቕሪቡ። ተሳተፍቲ ብዝሃብዎ ርእይቶ፣ ኣብ ዓዲ ፈለስትን ደቂ ጽንዓን ነቑጣ ፖሊስ ክኽፈት፣ ከምኡውን ንኣባላት ኮማዊ ፖሊስ ኣብ ስርሖም ዝሕግዞም ስልጠናታት ብቐጻሊ ክውደብ ተላብዮም። ዝኸበርኩም ተዓዘብቲ፣ ስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም። ናይጄርያን ኒጀርን ኣብ መዳይ ጸጥታ ዘለወን ስትራቴጂካዊ ምትሕብባር ንምድንፋዕ ዘኽእል ስምምዓት ከቲመን። እዚ ስምምዓት ዝተበጽሐ ላዕለዎት ሰብ መዚ ምክልኻል ክልቲኤን ሃገራት ብ29 ነሓሰ ኣብ ከተማ ኒያሚ ኒጀር ኣብ ዘካየድዎ ርክብ እዩ። ዞባዊ ጸጥታ ንምውሓስ እውን ኣገዳሲ ስምምዕ ምዃኑ ዝሓበሩ ሰብ መዚ ክልቲኤን፣ ተግባራውነቱ ንምቅልጣፍ ከም ዝሰርሑ ኣረዲኦም። ኣባል ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ዝኾነት ናይጄርያ፣ ኣብ ልዕሊ ኒጀር ንዘጽንዓቶ ቁጠባዊ እገዳ ኣብ ዝሓለፈ ወርሒ መጋቢት ድሕሪ ምልዓላ፣ ሻሕኪሩ ዝነበረ ዝምድነአን ናብ ንቡር ከም እተመልሰ ጸብጻባት የረድኡ። እቲ ዞባዊ ውድብ ኣብ ልዕሊ ኒጀር፣ ማልን ቡርኪና ፋሶን ኣጽኒዕዎ ንጸንሐ እገዳ ከም ዘልዓሎ እውን ዝዝከር እዩ። ሰለስቲኤን ሃገራት ካብ ኣባልነት ኢኮዋስ ድሕሪ ምስሓበን፣ እቲ ዞባዊ ውድብ ነቲ እገዳ ናይ ምልዓል ስጉምቲ ከም ዝወሰደ እዩ ዝግለጽ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ቅልውላው ብምትሕብባር ኣባል ሃገራት ጥራይ ክምከት ከም ዝኽእል ዝጠቐሱ ክኢላታት፣ ኣብ መንጎ ናይጄርያን ኒጀርን ዝተበጽሐ ጸጥታዊ ስምምዕ ዞባዊ ኣገዳስነቱ ብቐሊል ከም ዘይጥመት ይገልጹ። ብ29 ነሓሰ ኣብ ሰሜናዊ ሶርያ ንዝርከብ ወታደራዊ መደበር ኣሜሪካ ዕላማ ዝገበረ መጥቃዕቲ ሮኬት ከም እተኻየደ ካብቲ ከባቢ ዝተፈነወ ዜና ኣረዲኡ። ሰብኣዊ ክሳራታት ናይቲ መጥቃዕቲ ብዝምልከት ዝተዋህበ ዝርዝራዊ ሓበሬታ እኳ እንተዘየለ፣ ኣብ ልዕሊ ኣሜሪካ ሻቕሎት ከም ዝፈጥር ግና ናይ ቀረባ ተዓዘብቲ ይገልጹ። ብ15 ነሓሰ ኣብ ልዕሊ እቲ መዓስከር ብዝተፈጸመ መጥቃዕትታት ሮኬትን ሰብ ኣልቦ ነፈርትን ብውሕዱ ሸሞንተ ወታደራት ኣሜሪካ ከም ዝቖሰሉን ንዋታዊ ዕንወት ከም ዝወረደን ዝዝከር እዩ። ኣብ ሶርያ ጥራይ ዘይኮነ፣ ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካ እውን ተደጋጋሚ መጥቃዕትታት ከም ዝካየድ ይጥቀስ። ኣሜሪካ ኣብ ሶርያን ዒራቕን ልዕሊ 3400 ወታደራት ኣዋፊራ ከም ዘላ ዝጠቕሱ ጸብጻባት፣ ዕላምኡ ጸጋታት ንምዝማት ምዃኑ ይሕብሩ። ሰርቢያ ነፈርቲ ኲናት ንምዕዳግ ዘኽእል ስምምዕ ምስ ፈረንሳ ከቲማ። መሰረት ብ29 ነሓሰ መንጎ መራሕቲ ክልቲአን ሃገራት ዝተበጽሐ ስምምዕ፣ ሰርቢያ ብኣስታት 3 ቢልዮን ዶላር ራፋለ ዝተሰመያ 12 ነፈርቲ ኲናት ፈረንሳ ክትሽምት እያ። ነተን ነፈርቲ ትርከበሉ ግዜ ዘይጠቐሰት ሰርቢያ፣ ምድንፋዕ ወታደራዊ ዓቕማ እወታዊ ተራ ከም ዝህልወን ገሊጻ ኣላ። ፕረዚደንታት ኢማኑዌል ማክሮንን ኣሌክሳንደር ቩቺችን ኣብ ከተማ ቤልግሬድ ኣብ ዘካየድዎ ርክብ፣ ሃገራቶም ኣብ ጽላት ጥዕና፣ ትምህርቲ፣ ኒውክሌሳዊ ጸዓት፣ ሕርሻን ካልእን ከም ዝተሓጋገዛ እውን ሓቢሮም ኣለዉ። ኣሜሪካ ምስ ደሴት ታይዋን ዘለዋ ወታደራውን ቁጠባውን ዝምድናታትን ምትሕብባርን ከተቋርጽ ህዝባዊት ሪፓብሊክ ቻይና ደጊማ ጸዊዓ። እዚ ዝተገልጸ ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን ብ29 ነሓሰ ምስ ላዕለዎት ሰበ ስልጣን ሚኒስትሪ ምክልኻል ቻይና ኣብ ከተማ ቤጂንግ ኣብ ዝገበሮ ርክብ እዩ። ኣሜሪካ ንደሴት ታይዋን ትገብሮ ኩሉ መዳያዊ ደገፍ ክሳብ ዘየቋረጸት፣ ዝምድና ክልቲኤን ናብ ንቡር ክምለስ ዘሎ ተኽእሎ ጸቢብ ምዃኑ ዝጠቐሰት ቻይና፣ ምምሕዳር ፕረዚደንት ጆ ባይደን ምስታ ደሴት ዘለዎ ርክባት ደው ከብል ኣተሓሳሲባ ኣላ። ኣብ ቻይና ዑደት ክፍጽም ዝቐነየ ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን ኣቐዲሙ ምስ ሚኒስተር ጉዳያት ወጻኢ ዋንግ ዪ ተራኺቡ፣ ኣብ ምጽባብ ፍልልያት ክልቲኤን ሃገራት ዘተኮረ ዝርርብ ከም ዘካየደ ዝዝከር እዩ። ደሴት ታይዋን ዘይትንጸል ኣካል ልኡላዊ ግዝኣታ ምዃና ትገልጽ ቻይና፣ ምስታ ደሴት ዝግበር ዝምድናታት ቀይሕ መስመር ምስጋር ምዃኑ እያ ከተጠንቅቕ ጸኒሓ። ኣሜሪካን መጠንቀቕታታትን ተቃውሞን ቻይና ዕሽሽ ብምባል፣ ነታ ደሴት ቢልዮናት ዶላር ዝዋግኡ ኣጽዋር ከም ዝሸጠትላ ጸብጻባት የረድኡ። ኣብ ባንግላዴሽ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ኣከባብያውን ክሳራታት ወሪዱ። በቲ ፈጥራዊ ሓደጋ ዛጊት ልዕሊ 50 ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛየድ ከም ዝኽእል ኣሚቶም። ብሰንኪ እቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ብምውራዱ፣ ልዕሊ 5 ሚልዮን ሰባት ብኣሉታ ተጸልዮም ከም ዘለዉ እውን እቶም ጸብጻባት ብተወሳኺ ኣረዲኦም። መንግስቲ ባንግላዴሽ በቲ ሓደጋ ኣብ ዝተሃስየ 11 ኣውራጃታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እቲ ዕልቕልቕ ኣብ ውሽጢ ዝሓለፈ 20 ዓመታት ኣብ ባንግላዴሽ ካብ ዝተኸስተ ተመሳሳሊ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። ባንግላዴሽ ብሳዕቤናት ክሊማ ምምዝባል፣ ብቐንዱ ከኣ ብሓደጋታት ዕልቕልቕ ብተደጋጋሚ ካብ ዝጥቃዓ ሃገራት ኤስያ ምዃና እዩ ዝሕበር። ኣብ ደቡባዊ ምዕራብ ጃፓን ተኸሲቱ ብዘሎ ሓያል ህቦብላዊ ማዕበል ልዕሊ 5 ሚልዮን ነበርቲ ካብቲ ከባቢ ክግዕዙ ትእዛዝ ተመሓላሊፉ። እቲ ሓደጋ ድሮ ሰብኣዊ ክሳራ ከውርድ ጀሚሩ ከም ዘሎ ዝጠቕሱ ጸብጻባት፣ ኣስታት ርብዒ ሚልዮን ኣባይቲ ብዘይ ሓይሊ ኤሌክትሪክ ተሪፉ ምህላዉ ኣረዲኦም። እቲ ማዕበል ኣብ መስመራት መጓዓዝያን ካልእ ትሕተ ቅርጽን እውን ዕንወት ከም ዘውረደ እዮም ሰብ መዚ ጃፓን ዝሕብሩ። እዚ ከምዚ ኢሉ እንከሎ፣ እቲ ሓደጋ ኣብ ዝመጽእ ቀዳመ ሰንበት ናብ ካልእ ከባቢታት ጃፓን ልሒሙ ሳዕቤናቱ ከይዛይድ ስግኣት ኣሎ። መንግስቲ ህንዲ ቁጠባዊ ገስጋስ ከም ዘቀላጥፋ ዝገለጸን 12 ኢንዱስትሪያውያን ከተማታት ክሃንጽ ምዃኑ ሓቢሩ። እዚ ናይ 3.2 ቢልዮን ዶላር ፕሮጀክት ኣብ 10 ኣውራጃታት ህንዲ ዝትግበር ኮይኑ፣ ኣብ ውሽጢ 3 ዓመታት ክዛዘም ከም ዝኽእል ሰብ መዚ ህንዲ ገሊጾም ኣለዉ። እቲ ግዙፍ ፕሮጀክት ህንዲ ካብ 2030 ንመጠን ሰደድ ናብ 2 ትሪልዮን ዶላር ክብ ንምባል ኣውጺኣቶ ዘላ መደብ ንምስማር ሓጋዚ ምዃኑ እቶም ሰብ መዚ ብተወሳኺ ኣሚቶም። ልዑል ዕድላት ሸቕለት ዝፈጥር ብምዃኑ እውን ናብ ምምሕያሽ መነባብሮ ህዝቢ ተርኡ ብቐሊል ከም ዘይግመት ቀዳማይ ሚኒስተር ናሬንድራ ሞዲ ገሊጹ። ቁጠባ ህንዲ ኣብ ቀዳማይ ፍርቂ 2024 ብኣስታት 8 ሚእታዊት ከም ዝዓበየ ስታስቲካዊ ጸብጻባት እታ ሃገር ምሕባሮም ዝዝከር እዩ። ዜናታት ንምዝዛም ኣርእስታት ዜና ክደግመልኩም። ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023/2024 ብወግዒ ተገሊጹ። ኣብ ንኡስ ዞባ ሞልቂ ብዘሎ ህጡር ክራማት ዘራእቲ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ኣይተርፍ ንኡስ ዞባ ጎልጅ ዝተሃንጸት ዲጋ ሽግር ስተ ማይ ሰብን ጥሪትን ኣቃሊላ። ናይጀርያን ኒጀርን ኣብ መዳይ ጸጥታ ዘለወን ስትራቴጂካዊ ምትሕብባር ንምድንፋዕ ዘኽእል ስምምዓት ከቲመን። ኣብ ሰሜናዊ ሶርያ ንዝርከብ ወታደራዊ መደበር ኣሜሪካ ዕላማ ዝገበረ መጥቃዕቲ ሮኬት ተኻይዱ። ሰርቢያ ነፈርቲ ኲናት ንምዕዳግ ዘኽእል ስምምዕ ምስ ፈረንሳ ከቲማ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።